أرست زينام تعنا زلوا محبرسب حلمي بلتقنا هاجر قهدي أب مقبار زي تكا الجام كم زلوا مكتر قدامي منستر تمسكن ترونه قليزهم بارتي بلتقنا شعاع حفشاو مرسا بزملكت طقمانتهم أديسا بانزغور علم لغا محبرسب مبريبهم كاب زينوزاي تركي سعود عرب باكستان حبراوي مكلخال متقعتن مرقاص دحنتن زعلمم سلستياوي وتادراوي سمعنت فريمن سلام طعنا بلي زخوركم تملكتنا كم يتمسيو نقع ساعة حدا خوينو كم تلمود مع زينا إن حزنا مسينا زلنا زيناتات ندامر حكم ساقم صنح أنا برام فسام سناي مكتال بارتي بلتقنا بشوعي حفشاو مرصا زرخبو وكلنا حزبي ناب زجبت محبراوي قطباون بوليتيكاون عاوت نمقيار بملو عقمو كم زسرح حلافي زفرك حزبن علم لخن اتي بارتي بيقلا خريسا غليصوم بارتي بلتقنا شوعي حفشاو مرصا بزملكت تقبلنتهم አዲስ አበባን ዝገበሩ ዓለም ለኸ ማሕበረሰብ መብሪሂቦም ሓላፊ ዘፈር ርክብ ህዝብን ዓለም ለኸ ነቲ ፓርቲ ቢቄላ ሁርሲያም ኣብቲዋን ከም ዝበልዎ ጠንካራ ሃገር ምህናፅን ዜጋታት ካብ ድኽነት ንምውፃን ቀንዲ መበገሲኡ ብራእይ ኣመራርሓ ኣወዳድባን ናውትን ዝበቕዐ ውፅኢታዊ ፓርቲ ምህናፅ እዩ بارتي بلتقنا كاب زمسرت جميرو مس حزبي متحبارن تساتفون مسرت زغبرت انكرا قراصنت كم زفطر حبيروم زلوم اب زحلفو عامتات بمرحنت تي بارتي زتحانصصون تغباراوي استغبرون بركز بلو استراتيجيات بتحزبي تقبلنا زرخبون ببركو زلو كفالات حبرتسب بمنقسقاس ጭቡጥ ውጽኢታት كم زتمزغبون دما አረዲዮም ኢትዮጵያ ኣብ ሓምለዋይ ኣሰር ኣብ ዝሓለፉ ሕዳት ዓመታት ልዕሊ 48 ቢልዮን ፈልስታት ብምትካል ዓቕሚ ምክንኻን ከባብን ምጽዋር ለውጢ ከባቢያዊ ኣየርን ከም ዝሃነፀቱን ገሊጾም ኣብ ልምዓት ከተማታት ህንፀት ምስልን እውን ኣዲስ ኣበባም ሓዊሱ ኣብ ዝተፈላለዩ ከተማታት ተሃገር ዘመናውን ሓፈሻዊ ብርኪ ከተማታት ዘመሓይሹን ስራሕቲ ልምዓት ኮሪደር ከም ዝተሳለጡ ጸሪሖም بارتي بلتقنا بشوعي حفشاو مرصا زرخو حدش وكلنا حزبي مبغسي بمغبار اب اوان غسكواس تي مرصا زاتهم قال مانيفيستو ناب زرزر مرها غبري تغبرا انقير يزركب يلوم اب قصال 5 عامات بركز بولو منقسقاسات لمعات تغبراو كم زغبرو بمحبر زيغاتات كاب دخنت بموصا تهاجرن تي محبرسبن ناب ماخلاي بركي اتاوي نمسغغار كم زسرحون املاخيتهم أواجد حنن سايبر نوصاني مسارة لمعاتاتن ربحاتاتن إثيوبيام أب محلاو لعول ترى كم زيصاو تحبيرهم وانا دايركتور ممحدار حنت مربب حواليتا إنسا تقست حميد أواجد حنن سايبر ندحننت وصاني مسارة لمعات بمرقاز هاقراوي ربحاتات إثيوبيا أب محلاو عبي قد كم زيصاو تقليتن تنورنا دايركتور نتي أواج ملكتن معخنات زينا مبري زهابان تقون أب إثيوبيا دلدل مسارة سايبر سيكوريتي بمهناز قعزو ديجيتالاوي ترانسفورميشن إثيوبيا محلاو أقداس مخانوون حبيران اللوم هاقراوي بروجكتات كم بروغرام ديجيتالاوي ملالي مننس سرعات كفليت موبايلن سرعاتات إلكترونيكاوي عدقيتن سفيح متن داتا كم زحاتون وحسنت نايزي حابريتان مسوس تاساسر سرعاتاتن مرغغاز دما وسان مخانون اسميرنالوم كم صعبين دما اتغابراتي اواج نناي زيغاتاتن هاغراون مرداتات كاب متقعتي بمكلخال دحنت سايبر نمرغغازن لوعلاونت داتا محلاون رؤيس غمت مخانو اغنزيبن ኢትዮጵያ ኣብ ሳይበር ድሕነትን ህንፀት ዓቕምን ዘመዝገበቶ ዓወት ንኻልኦት ሃገራት ኣፍሪካ ዓብይ ትምህርቲ ዝህብ ምዃኑ ሚኒስትር ዲጂታላዊ ትራንስፎርሜሽንን ፈጠራን ቤኒን ማኹን ኣክፖሎጋን ገሊፆምሎም በቶም ሚኒስትር ዝተመርሐ ጉጅለ ልኡኽ ኢትዮጵያ ኣብ ሃገራዊ ምዕባለ ቴክኖሎጂን ምርግጋዝ ዲጂታላዊ ልዋላውነትን ዘካየደቶም ስራሕቲ ተመክሮ ንምልዋጥ
ኣብ ትካል ምሕደራ ድሕነት መርበብ ሓበሬታ ዑደት ኣሳሊጦም ዋና ዳይሬክተር እቲ ትካል ወይዘሮ ትዕግስት ሓሚድ ነቲ ልኡኽ ብምቕባል ትካለን ዲጂታላዊ ሉዓላውነት ናይቲ ሃገር ብቐጻሊ ንምርግጋጽ ዝፍጽሞም ስራሕቲ ብዝርዝር ኣብርሄነሎም ድሕሪ እቲ ምብጻሕቶም ሚኒስትራት ኣብ ዓውድታት ሳይበር ድሕነት ሃገራዊ ምዕባለ ቴክኖሎጂን ዲጂታላዊ ትራንስፎርሜሽንን ብሓባር ክሰርሕሎም ዝኽእሉ ጉዳያት ተመኻኺሮም ኣሎም ሚኒስትር ዲጂታላዊ ትራንስፎርሜሽንን ፈጠራን ቤኒን ማኹን ኣክፕሎጋን ብወገኖም ኢትዮጵያ ኣብ ሳይበር ድሕነትን ህንፀት ዓቕምን ዘመዝገበት ዓወት ንኻልኦት ሃገራት ኣፍሪካ ዓብዪ ትምህርቲ ዝህብ ኢሎም ብፍላይ ድማ ኣብ ትሕቲ ትካል ምሕደራ ድሕነት መርበብ ሓበሬታ ዝርከብ ማእኸል ምፍራይ ድሮን ኤሮ ኣባይ ሓዊሱ እቶም ሓደሽቲ ፈጠራታት ኣዝዮም ዝነኣዱ ምዃኖም ገሊፆም ዘሎም ኣብ ቀጻሊ ድማ ኣብ መንጎ ክልቲአን ሃገራት ብዘሎ ማዕቐፍ ዲጂታላዊ ምትሕባር ብሓባር ንምስራሕ ዓብዪ ድሌት ከም ዘለዎም ምግላጾም ሓበሬታት ትካል የመላኽት ጽምዶ መጥቀሚ መሳርሒ ውልቀ መላኺ መንግስቲ ኤርትራ እዩ ክብል ኤርትራዊ መንቅሒ ማሕበረሰብ ዮኤል ዮሐንስ ገሊጾም መስራቲ ሰማያዊ ማዕበል ዝተሰነየ ኣብ ዴሞክራስን ፍትሕን ክዓስል ዝሰርሕ ትካል ዝኾነ ዮኤል ዮሐንስ ዝሕጋዊ ጉጅለ ህወሓት ዝወደቦ ጽምዶ ዝተባሃለ ጥምረት መጥቀሚ ረብሓ ጻምእ ስልጣን ዘለዎም ሰባት እዩ ክብል ተዛሪቦም እቲ ምትእኽኻብ ድሌትን ረብሓን ህዝቢ ዝሕሉ ዘይኮነስ ብተጸራሪ መከራ ህዝቢ ዘናውሕን ልምዓት ዘጥፍእን ናይ ኩናት ሕብረት እዩ ክብል እዩ ገሊጽዎ ዘሎም እኩብ ሓይልታት መጥፋእቲ ዝኾነ ጽምዶ ምትእሳሩ ኣብ ወታደራዊ ፖለቲካዊ ከምኡውን ኣብ መዳይ ቴክኒክ ዝድግፎን ዝመርሖን ውልቀ መላኺ መንግስቲ ኤርትራ ምዃኑ ግልጺ ከም ዝኾነ ኣብርሁም ዕላማ እቲ እኽብካብ ጸረ ሰላም ጸረ ልምዓትን ጸረ ዴሞክራሲን ብዝኾነ መገዲ መናውሒ ዕድመ ስልጣን ብውልቀ ምልኪ ንህዝቢ ዝገዝእ ምምሕዳር ሻዕብያ መሳርሒ ምውዓል ከም ዝኾነ ኣብርዩሎም ኣብዚ ሕዚ እዋን ህዝቢ ኤርትራ ይኹን ህዝቢ ኢትዮጵያ ዝደልዮ ሰላም ከም ዝኾነ ዝሓበረ እቲ መንቅሒ ማሕበረሰብ ዮኤል ዮሐንስ ብሽርሒ ሻዕብያ ዝመፀ ጽምዶ ምብራቕ ኣፍሪካ ንምሕማስን ናይ ጎንፂ ዞባ ንምግባርን ዝዓለመ ናይ ጥፍኣት እኩብ ከም ዝኾነ ኣገንዚቦም እቲ ጥምረት ንሒደት ኣመራርሓ ሻዕብያን ዝሕጋዊ ጉጅለ ህወሓትን ናይ ስልጣን ከለላ ዝህብ እምበር ንህዝቢ ጠጠው ዝበለ ከም ዘይኮነ ብምግላጽ እቲ እኽብካብ ናይ ህዝቢ ተቐባልነት ኣይረኸበን ኢሉ መንግስቲ ፌደራል ተደጋጋሚ ጻውዒት ሰላም እናገበረ ከም ዝርከብ ብምዝኻር ንህዝቢ ዝሓስብ ዝኾነ ይኹን ኣካል ዕድል ሰላም ክጥቀም ይግባእ ክብል ድማ ኣተሓሳሲቦም ካብ ዝርዝር ዜና ድማ ጥዕና ዘለዎ ማሕበረሰብ ሕልሚ ብልጽግና ሃገር ጋህዲ ኣብ ምግባር ዘይትካእ እጃም ከም ዘለዎ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ቀንዲ ዕላማ መንግስቲ ቁጠባ ኢትዮጵያ ምዕባይ ጥራሕ እንተይኮነስ ዝተረኸበ ዕብየት ንመሰረተ ልምዓት መውዓሊ ምዃኑ እውን እዩ ኣፍሊጦም ዘሎም ንጸብጻብ ህይወት ኣበበ ሙሉብርሃን ግርማይ ኢትዮጵያ ንዓመታት ኣብ ዘፈርጥዕና እናጋጠማ ካብ ዝነበረ ድኽመትን ጽግዕተኝነት ብምውፃእ ኣብ ሓዱሽ ምዕራፍ ተረኺባ እያ ትማሊ ብውሽጢ ዓቕሚ ዘይሕሰቡ ዝነበሩ መጽናዕትታት ጥዕናን ናውትታት ሕክምና ሎሚ ብውሽጢ ዓቕሚ ጋህዲ ምዃን ጀሚሮም እዮም እዚ መንገዲ ድማ ፖሊሲ ጥዕና ኢትዮጵያ ካብ ወር ብዝሓለፈ ናብ ተግባር ይሰጋገር ከም ዘሎ ዝሕብር እዩ ነዚ ከም መርኣያ ካብ ዝኾኑ ተግባራት ሓደ ዝኾነ ህንፀት መስፋፍሒ ጥዕና ቢሮ ክልል ኣምሓራ ስሩሑ ተዛዚሙ ብምክትል ቀዳማይ ሚኒስተር ተመስገን ጥሩነህ ተመሪቑ ኣብ ዝሓለፉ ዓመታት ኣብ ዘፈርጥዕና ዝተሰርሑ ሰፋሕቲ ስራሕትታት ኣብ ዘፈርጥዕና መሰረታዊ ለውጢ ምምጻእ ዝተኻለሉ እዩ ጤና የሌለው ማህበረሰብ ጤና የሌለው ግለሰብ ለሀገር ልማትም ለሀገር ሰላምም ለሀገር ብልጽግናም ይተጋል ተብሎ አይታሰብም ጥዕና ዘይብሉ ማህበረሰብ ጥዕና ዘይብሉ ውልቀ ሰብ ንልማዓት ሃገር ሰላም ብልጽግናን ክጽዕሪ ተብሂሉ ኣይሕሰብን ኩላትኩም ከም እትፈልጥዎ ዘፈርጥዕና ተማሓይሹ እዩ ንሕክምና ዝውዕል እታወታት ሃገር በቀል ንክኾኑ ብርክት ዝበሉ ሪፎርምታት ናተሰርሑ እዮም ዘለዉ ብርክት ዝበሉ ሆስፒታላት ኣብ ሕድሳትን ለውጥን እዮም ዝርከቡ ነዚ ኣብ ምቕያር መንግስቲ ትክልል ጥዕና ቢሮ ክልል ከምኡውን ሚኒስተር ጥዕና ፌደራሊ ዝናኣድ ስራሕ ሰሪሕኩም ኢኹም ስራሕ ሕድሳት ቢሮ ጥዕና ክልልን ዲጂታላይዜሽን ንግልጋሎት ዋብቲ ኾነ ንተገልገልቲ ምቹን ቅልጡፍን ግልጋሎት ንምሃብ ዘኽኣለ እዩ እንደነዚህ አይነት የቢሮ ግንባታዎች ከጽዳታቸውም በላይ
ከምዚኦም ዝኣመሰሉ ህንጻታት ቤት ዕዮ ካብ ጽሬቶም ብዝሓለፈ ጽሩይ ዝኾነ እምሮን ልቦናን ዘለዎ ፍትሓዊ ግልጋሎት ዝህብ በዓል ሞያ ምህናጽ ድማ ዓብዪ ዛዕባ እዩ። ስለዚ ቢሮ ጥዕና ዝጀመሮ ህንጸት ኣጠናኺሩ ክቕጽል ይግባእ። ኣብ ጥዕና ኣዴታት ዝሰርሑ ሰብ ሞያ ምፍራይ ናይዚ ክልል መለለይ እዩ። ኣዴታት ኣብ ጥዕና ጣብያ ንክወልዳ ግንዛበ ብምሃብ ጥዕና ዘለዎ ዜጋ ንምፍራይ ዘኽእል ዓብዪ ሪፎርም ይስራሕ እዩ ዘሎ። ኣብዚ ሕዚ እዋን ኣብቲ ክልል ግልጋሎት ጥዕና ንምብጻሕ ዝተሰርሑ ስራሕትታት ብምዕባይ ንጽሬት ግልጋሎት ዝተዋህበ ጠመተ ዝለዓለ ኮይኑ እዩ። ክልላችን በጤናው ዘርፍ አስደናቂ እድገትና ለውጦችን አምጥተዋል። ክልልና ኣብ ዘፈር ጥዕና ኣዝዩ ዘድንቕ ዕቤትን ለውጥን ኣምፅኡ እዩ። ብምዃኑ እውን ኣብ ሎሚ ንኩሉ ዝሓቆፈ ግልጋሎት ጥዕናን ተበጻሕነቱን ፍትሓውነቱን ንምርግጋጽ ኣብ ክልልና 102 ሆስፒታላት መንግስቲ፣ 17 ውልቃዊ ሆስፒታላት፣ 933 ጣብያ ጥዕና፣ ልዕሊ 3127 ጥዕና ኬላ ከምኡውን ኣብ ዝተፈላለየ ብርኪ ዝርከቡ 2740 ትካላት ጥዕና ውልቀ ንከተማን ንገጠርን ንዝተፈላለዩ ክፋል ማሕበረሰብን ግልጋሎት ጥዕና እናሃቡ ይርከቡ። ሕድሳትን መስፋፍሒ ዝተገበረሎም ስራሕትታት ዑደ ዝተሳለጠሎም እንትኾን ኣብ ዘፈር ጥዕና ዝተዘርአ ዘርኢ ጽባሕ ብውሽጡ ዓቕሚ ምትእማን ትኽእልን ጥዕና ዜጋታታ ዝተረጋገጸ ጥንኩር ቁጠባ ዘለዋ ኢትዮጵያ ናይ ምህናጽ ውሕስና እዩ። መበገሲ መስመር ጉጅለ ህወሓት አንጻር ዜጋታት ህዝቢ ትግራይ ምዃኑ ተገሊጹ። መስመር ህወሓት ቅድሚ 1967 ዓ.ም ኣብ ትግራይ ታሪክ ከም ዘይነበረ ከም ዝገልጽ ምስ ጣብያና ጻንሒ ዝገበሩ ታፈረ ሕሉፍ ገሊጾም ኣሎም። ኣይተ ታፈረ መስመር ህወሓት አንጻር እንሃፀይ ዮሃንስን ኣሉላን ዝብገስ ምዃኑ ብምግላጽ መናእሰይ ትግራይ ዓርሶም ካብዚ ጉጉይ መስመር ነፃን ከውፁ ድማ ምዒዶም ኣሎም። ጌታቸው ዓለሙ ኣዘራሪቦም ኣሎ። ተኻቲና ንመለስ። ፓርቲታት ፖለቲካ ምስ ማሕበረሰቦም ዝሰማማዕ ማኒፌስቶን ስነ ሓሳብን ከም ዝሰርሑ ዝፍለጥ እዩ። ይኹን እምበር ጉጅለ ህወሓት ግን ካብዚ ብተጻራሪኡ ምዃኑ ብዙሓት ይገልጹ። መስመር ጉጅለ ህወሓት መሰረቱ ካብ ካልእ ዝብገስ ምዃኑ ዝገልጹ ኣይተ ታፈረ ሕሉፍ እዮም። ኣይተ ታፈረ ነዚ ዝበሉ ምስ ኢቲቪ ትግርኛ መደብ ይህን ምሂን ኣብ ዝነበሮም ጻንሒት እዩ። ቲፒኤልኤፍ ወይ ካይ ህወሓት መስመር እያ ባይ ዘ ወይ መስመር ይብልዋ ፓዝ ዲፔንደንት ፖለቲክስ ፍሉጥ እዩ ኣብ ዓለም ምለ ስለዚህ እዚ ፓዝ ዲፔንደንት ፖለቲክስ እታ ፓዝ መሰረታ ካብ ካልእ ስለ ዝኾነት እዩ ምስቲ ማሕበረሰብ እንድሕር ኮይና ብትክክል ምስ ደርጊ ምስቲ ነባራዊ ኩነታት ተሓዘ ስለ ዝኾነ ብደንብ ዲፋይን ምግባር ትኽእል ይካል ጸንሑ ባይ ዘ ወይ ብደንብ ምርኣይ ይኽእሉ ነብሮም ነገር ግን ኦልሬዲ ና ትግራይ ማሕበረሰብ ወይ ካይ ትግራይ ድንብሎ ብቫልዩ እንድሕር ገልጽናዮ እቲ ማሕበረሰብ እቲ ከባቢ ብቫልዩ እንድሕር ገልጽናዮ ዝኾነ ናይ ሓሳብ ድንበር እንሄዶ ካብቲ ድንበር ወጻኢ እትመስረተ እቲ እቲ ፓዝ ድንብሎ እቲ ህወሓት ድልዎ እቲ መስመርና ድልዎ ካብ ወጻኢ እትመስረተ ማለት እዩ። እታ መስመር ጉጅለ ህወሓት መበገሲያ ህዝቢ ትግራይ ብሄራዊ ጭቆና ነይርዎም ኢላ ትብገስ ምዃና ዝገለጹቶም ጋሻና ይኹን እምበር እቲ ጉጅለ ናብ ማእኸል ዓዲ እንተኣቱ ነዚኣ ክቕጽል ዘይምኽኣሉ ገሊጾም እታ መስመር ማለት ምስቲ ና ትግራይ ህዝቢስ ኣብ ብሄራዊ ጭቆና ነብርዎ ትብል እያ ወዶ እታ ብሄራዊ ጭቆና ልክ ዕዳም ማእኸል ምስ ኣተዩ እታ መስመር ሓምድና ነገር ግን ቢካውዝ ቲፒኤልኤፍ ትመስረተላ ብጣዕሚ ጸባብ ፕላትፎርም ስለ ዝኾነት ኣብ ዓዲ መጻ ኣብ ጠቅላላ ኢትዮጵያ መጻ ትርጉማ ዜሮ ይድኾን ማለት ልክ ሓም ፒራሚድ ፒራሚድ ሕዚ ታሕተይ ሰፊሕ እዩ ላዕለይ ጸቢይ ወዶ ምግልባጥ ማለት እዩ እንትምኻዳ ይኽእል ስለዚ ዱ ምምቻይታ ይገብሩ ኢህአዴግ ድበሃል ስታብሊሽ ገብሮም ኣብቲ ኢህአዴግ ውሽጢ ናይ ውዕሎም እንትነብሮም ኢን ደ ፕሮሰስ ቶም ናይ ኢህአዴግ ኣካላት ናይ ውዕሎም ስር መሰረት ቫልዩ ስታብሊሽ ገብሮም ምስ ህዝቦም ስታብሊሽ ገብሮም ማለት ሶ ጥራሓ ቃርያ ማለት ታ መስመር ንብላ ሕዚ ዳበይ ኸይዳ ዳብቲ ቅድሚ 1983 ይነበሮ ተኸይዳ እታ መስመር ጉጅለ ህወሓት ኣብ ትግራይ ቅድሚ 1967 ዓ.ም ታሪኽ ኣይነበረን ኢላ ከም ትብገስ ዝገለጹ ኣይተ ታፈረ ሕሉፍ ብፍላይ ድማ ነቶም ኣርማ ትግራይን ኢትዮጵያን ዝኾኑ እኒ ሃፀይ ዮሃንስን ራእሲ ኣሉላ ኣባ ነጋን ከም ዘይተቐበል ኣረዲኦም ትግራይ ድበሃል ካብ 1967 ቅድሚ ታሪኽ የውሊ እሴት የውሊ ኣይነበረን ኣፄ ዮሃንስ ማለት እኮ ሃም ተራ ወራሪ እዮም ድሪቦ ኣሉላ ጀነራል ኦፍ አፍሪካ በቃ ኣብ ዓለም ናይ ስብእና ለውጢ ክመጽእ ዝገበረ ኣይኮኒክ ዝኾነ ሰብስ ሃም እንትን እዮም ድሪቦ ሃም ወራሪ እዮም ድሪቦ ባይ ምስ ሻዕብያ ነገር ወራሪ ገብረ ድሪቦ ሕዚ ታዩት ዋና ነገር ናይ ትግራይ ህዝቢ ቫልዩ ነው ሃም ትገለጽኹ እቲ ቫልዩ ነው ታሪኹ ነው ኩሉ ነገር ነው ወዶ ካብ ደገ ኮይኖምስ እዚ ኩሉ ወይ ዶም ያገልግል ወይ ኻይ ነቆሎም ይድውርዎ
ማለት እዩ ምንቃል ማለት እሴት ምንቃል ማለት ህብረተሰብ ምጥፋእ ማለት እዩ መሰረቱ ምንቅናቅ ማለት እዩ መሰረቱ ምፍራስ ማለት እዩ እዚ ኩሉ ግዜ ዝሰርሕዎ እዚ እዩ ምስ ሕወሓት ተሰሊፍካ ዝኽፈል መስዋዕቲ ከንቱ ብምዃኑ ሞት እምበር ረብሓ የብሉን ዝበሉቶም ጋሻና ብምዃኑ ድማ መናእሰይ ትግራይ ካብ ዘይክጉይ መገዲ ባዕሎም ከግልሉ ምዒዶም ምስ ቲፒኤልኤፍ ተሰሊፍካ ዝኽፈል መስዋዕቲ ትራሽ እዩ በቃ ምንም ክኾንስ ኣይኽእል እዩ ምክንያቱም ወለዲ ተመስመር ኣብ ካሊድ ወለዲ ካሊድ አገልግል ስትራቴጂክ መልክዕ ደይብሉ ስለ ዝኾነ ማለት እዩ ሕዚ ምዝ ዓይነት ሓይሊ ምትሕባር ጥቅሙስ ታዩ ሞት እዩ ባይዚ በቃ ታ ጉዳኣታ ሞት ያ ጥቅማ ዜሮ ያ እዚ ካይቲ ሞት ብዙሕ ነገር ይሓብሩ ደጥፍ እሴት ሓውሪ ያጥፍ ሃብቲ ያጥፍ ሪሌሽንሺፕ ነካ ምስ ስትራቴጂክ ሁነት ምስ ካልኣት እሱ ያጥፍ ተጠርጣሪ ይገብረካ ባይዚ ካብ ኩሉ እንትንኻይ ኣው ኣጉል ኢኻ ትተርፍ after ሕዚ ፖለቲካሊ እንድሕር ፍሬም ገብርካዮ ናይ ትግራይ ኣበይ ማእኸሉ ኣብ ማእኸል ዓዲ እዩ በቃ ኣፍታ ናይ ዓዲ ፋውንዴሽናል እዩ እቲ ጂኦግራፊክ ኣይኮነ ጂኦግራፊ ጫፍ ይኾን ይኽእል ግን ፖለቲካሊ ግን ኣዘ ሰንተር እዩ ኣዘ ሰንተር ማለት ይልኾን ወን ናይ ትግራይ ፖለቲካ ኣብ እሴቱ እንድሕር ዓርፉ ግን ናቲ እሴት ፀላኢ ኮይኑ ናቲ ህዝቢ ፀላኢ ማለት ኮይኑ ድፈጥሮ ነገር የለይ ያው ጥፍኣት እዩ ብጣዕሚ ይደሕዝነካ ቶም ወጣታት እዚ ትረድኦም በፍጹም ከምዚ ዓይነትና ሰይጣናዊ እንትን ከይሳተፉ ኣነ ንምዕድ ያው ርዱእ ስለ ዝኾነ ብሓፈሻ እቲ ጉጅለም ንታሪክን ወፃእተኛ ስነ ሓሳብን ብምጥቃም ናይ ገዛ ርእሱ ፖለቲካዊ ረብሓ ጥራሕ ከም ዝሰርሕ ዝገለጹ ኣይተ ታፈረ ሕሉፍ መናእሰይ ትግራይ ካብዚ ገጉይ መገዲ መስመር ብምርሓቅ ሓቀኛ ታሪኾምን መጻኢ ዕድሎምን ብዝግባእ ክትንትኑን ርእሶም ካብ ዘይድለ መስዋዕቲ ከድሕኑን ኣገንዚቦም ተመልከቲ ሕዚ ድማ ናብ ዜና ወፃኢና ክንሰግር ፕሬዚዳንት ተርኪየ ረሲብ ጠይብ ኤርዶሃን ንወጋዕ ዑደት ስራሕ ናብ ስዑድ ዓረብያ ከተማ ጅዳ ኣትዮም ቱርክ ስዑድ ዓረብን ፓኪስታንን ንሓበራዊ ምክልኻልን ምርግጋጽ ድሕነተንን ዝዓለመ ሰለስቲያዊ ወተሃደራዊ ስምምዕነት ፈሪመን እቲ ኣብ መንጎ ሰለስቲያን ሃገራት ወተሃደራዊ ምትሕባር ዝምልከት ስምምዕ ውዕል መካ ተባሂሉ ዝፍለጥ ብፕሬዚዳንት ቱርኪ ረሲብ ጠይብ ኤርዶጋን ወራስ ዓራት ስዑድ ዓረብ መሐመድ ቢን ሳልማንን ቀዳማይ ሚኒስትር ፓኪስታን ሸህባዝ ሸሪፍን ዝተኸተመ ኮይኑሎም እቲ ስምምዕ ኣብ ማእኸላይ ምብራቕ እናገደደ ዝኸይድ ዘሎ ወጥሪ ኣብ መንጎ ተን ሃገራት ዘሎ ወተሃደራዊ ምትሕባር ዝያዳ ንምጥንኻርን ድሕነተን ምሕላውን ዝዓለመ ምዃኑ አልጀዚራ ጸብጺቡ ማድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ጥዕና ዘለዎ ማሕበረሰብ ሕልሚ ብልጽግና ሃገር ጋህዲ ኣብ ምግባር ዘይትካ እጃም ከም ዘለዎ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ፓርቲ ብልጽግና ሸውዓይ ሓፈሻዊ መረጻ ብዝምልከት ተቐማጥነቶም ኣብ አዲስ አበባ ዝገበሩ ዓለም ለኸ ማሕበረሰብ መብርሂ ሂቦም ካብ ዜና ወፃኢ ቱርኪ ስዑድ ዓረብን ፓኪስታንን ሓበራዊ ምክልኻል መጥቃዕትን ምርግጋጽ ድሕነትን ዝዓለመ ሰለስቲያዊ ወተሃደራዊ ስምምዕ ፈሪመን ባርከስ ተመልከትና ማዕድ ዜና በዘይ ዛዚምና ስለምክታልኩም ኣዚና ነመስግን ሰላም